መፅሓፍ ኣሰናዲእኪያ ኣለኺ። ስለምንታይ ዓወት ንሓፋሽ ብፅንዓት ኢልክያ? ሓደ ክንፈላልየን እዘን ኣርእስቲ፣ ዓወት ንሓፋሽ ኣለኪ፣ ብፅንዓት ከ ኣለኪ። ሓደ እቲ ዓወት ንሓፋሽ ዝብል ጭርሖ ኣሎ፣ እቲ ብፅንዓት ከ ዝብል ኣሎ። ክልቲኡ ፈላሊኺ ትርጉሙ፣ ድሓር ናብ መፅሓፍኪ ስለምንታይ እዚ ርእስቲ መሪፅኪ? ሓደ ህዝቢ ኤርትራ ከም ድዕወት ይፈልጥ ነይሩ ካብ መጀመርያ ማለት እዩ። ሓፋሽ ከ ሓፋሽ ህዝቢ ኤርትራ፣ ስለዚ ዓወት ንሓፋሽ ማለት እዩ። ዓወት ናይ ሓፋሽ ህዝቢ ኤርትራ። እቲ ፅንዓት ከዓ ብፅንዓት ገይሩ መኪትዎ፣ ንኩሉ ነገራት ከዓ ሰጊሩ ማለት እዩ። ኣብ ድብፃሕ ከዓ በፂሑ። ሓቦ ገይሩ፣ ንሕ ገይሩ፣ ደኺመ፣ ሰንኪለ፣ ፀሚመ ከይበለ ከዓ ሃገር ኣምፂኡ ማለት እዩ። ህዝቢ ኤርትራ፣ ሓፋሽ ህዝቢ ኤርትራ ኣምፂኡ። ብኸምኡ ኢኻ ዓወት ንሓፋሽ ብፅንዓት ኢልያ ማለት እዩ። ፅቡቕ። ክሳብ ሕጂ ክንደይ ቋንቋታት ትኽእሊ? እዛ መፅሓፍ ስለምንታይ ብጥልያን ጥራሕ ፅሒፍክያ? እዚኣ መፅሓፍ ንሓፋሽ ኣይተዘርግሐትን ኣላ። ብሕጂ እያ ትዝርጋሕ መደብ ደለኒ ማለት እዩ። መልሲ ይፅበ ኣለኹ ካብ ኤምባሲ ናይ ሮማ። ፔፐር ናይ መዛዘሚ ዩኒቨርሲቲ ደዳለኽዎ እዩ ማለት እዩ። ኣብ ጥልያን ከ ብጥልያን ስለ ንምሃር ብጥልያን ገይረ ጥራይ ፅሒፈያ። ሓደ ክልተ ነገራት ኣለዉ ብትግርኛ፣ ዝበዝሕ ግን ጥልያን እዩ። ስለዚ ብጥልያን ገይረ ፅሒፈዮ ማለት እዩ። ሕራይ፣ ምስ ማሕበረ ቁጠባን ባህልን ስነ ኣእምሮን ዝተኣሳሰር ዓውዲ ፖለቲካዊ ስነ ፍልጠት ኢኺ ከዓ ኣፅኒዕኪ? እዎ፣ ፖለቲካል ሳይንስ እየ ተማሂረ። ሕራይ፣ እንታይ ማለት እዩ ፖለቲካዊ ስነ ፍልጠት? እንታይ እንታይ እዩ ኸ ዘፅንዕ? ወዲ ሰብ ካብ ፖለቲካ ተፈልዩ ክነብር ይኽእል ድዩ? ኣይክእልን። እዚ ሕጂ ንዛረበላ ዘለናስ ፖለቲካ እዩ ንባዕላ። ፖለቲካ ህይወት ክኸውን ይኽእል እዩ፣ ፖለቲካ ፃወታ ክኸውን ይኽእል እዩ፣ ፖለቲካ ኩሉ ነገር ክኸውን ይኽእል እዩ። ፖለቲካን ታሪክ ከዓ ክልቲኡ ዝተኣሳሰረ ነገር እዩ፣ ሰንሰለታዊ ነገር ማለት እዩ። ፖለቲካ ፍልስፍና እዩ፣ ፖለቲካ ጂኦግራፊ ክኸውን ይኽእል እዩ፣ ፖለቲካስ ኩሉ ነገር እዩ ማለት እዩ። ድፈትዎ ሰብ ኣሎ፣ ድፀልኦ ሰብ ኣሎ ማለት እዩ። ብዘይ ፖለቲካ ግን ክንነብር ኣይንኽእል ኢና። ብመጀመርያ ነዚ ዕድል ምርካበይ እንዳመስገንኩ እየ። ነዛ መፅሓፈይ ከዓኒ ፔንፉል ላቭ ዝመረፅኩላ፣ ሕጂ ንኣብነት ኣብዛ መፅሓፍ ዘሎ ላቭ ኣለዎ። እቲ ላቭ እዋ ሕጂ ፍቕሪ ኣሎ። እቲ ፍቕሪ ግን ቃንዛ ዝመልኦ እዩ። ሕጂ እቲ ቃንዛን ፍቕርን ብሓንሳእ እዩ ዝኸይድ ኣብታ መፅሓፍ። እቲ ፍቕሪ ቦትኡ እንከሎ እቲ ቃንዛ እውን ኣብ ቦትኡ እዩ። ሕጂስ እቲ ፍቕርስ ኣብ መንጎ ክልተ ሰባት ጥራይ ዘይኮነስ ኣብ መንጎ ብዙሓት እዩ እቲ ፍቕሪ። ግን ኣብ ነንሕድሕዶም እንተ ብሲቹዌሽንስ እንተ ብኩነታት ብኩሉ ሲ እቲ መነባብሮ ድዩ እቲ ህይወት ድዩ ስለ ዝኸበዶም ሕጂ ገለ ከም ናይቲ ኣሽሙነት እዩ ቻንስ ኮይኑ ገለ ይሞቱ፣ ገለ ከዓኒ ካብ ሓደ ቦታ ናብ ሓደ ቦታ ይጓዕዙ። ሕጂ ሲ እቲ ተኣሽሙ ሲ ዋላ መሳጢት መሃሪት እንከሎ ሕጂ ሲ ቃንዛ፣ እቲ ቃንዛ ሕጂ እንታይ እዩ? ናይ ህይወት መተረሪ። ሕጂ ፔን እንተ ደኣ ትሓልፍ፣ ሕጂ ብፍሉይ ቃንዛ ትሓልፍ እንተ ደኣ ኮንካ ኣብ ህይወት ዝበለጸ ሰብ ኢኻ ትኸውን። ምክንያቱስ እቲ ካብኡ ዝቐለለ ቃንዛ ክመጸካ እንከሎስ እቲ ዝኸበደ ርኢኻ ስለ ትጸንሕ መትረሪኻ እዩ። ሕጂ ሲ ኣብ ዝኾነ ላቭ እንተ ደኣ ፔን ሃልዩ ሕጂ ሲ ቃንዛ ሕሱም ከይረኣኻ ጥዑም ምርኣይ ኩሉ ግዜ ከምዚ ኣይትኽእሎን ኢኻ እውን እቲ ሽግር እንተ ደኣ መጺካ። ሕጂ እቲ ፔንፉል ላቭ መበሊያ እታ መጽሓፍ ፔን ኣለዋ፣ ምስኡ ነድሕሪኡ ምስኡ ተተሓሓዘ ከዓኒ ላቭ ስለ ዘለዋ ፔንፉል ላቭ ኢለ። ቃንዛን ፍቕርን። ቃንዛን ፍቕርን ሕውስ ኣለዎ። ኣብ ጨጉሪ እውን ኣዝዩ መሰረታዊ ዝኾነ ምፅብባቕ የድሊ። ካብ ምምሻጥ፣ ምቑራፅ፣ ከምኡ ድማ እቲ ኣብ ቅብኣ ዘድልየሉ እዋን ቅብኣ ኣብ ዘየድልየሉ ከዓ ንባዕሉ እቲ ምፍልላይ እውን እቲ ሻምፖ ጌርካ ምፅራይ እዩ ዝብል ኣሎ እሞ ነዚ እውን ደጋጊምኪ ተቕርብዮ ኢኺ መደባትኪ። ስለምንታይ ዝያዳ ትግደስሉ? ኦንሊ ሜክኣፕ ኮነን፣ ኦንሊ ናይ ቆርበት ኮነን፣ ኩሉ ነብስኻ ቢዩቲ ክትገብሮ ኣለካ፣ ቴክ ኬር ክትገብሮ ኣለካ እየ ዝብል ኩሉ ግዜ። ኩሉ ግዜ ኸዓ ናቹራል ነገራት እኳ ክትጥቀሙ ብዙሕ እየ ዝደፍእ ኣብ ከምኡ ነገራት። ቢካዝ ኬሚካል ዝፈልጦ እየ፣ ሕማቅ ኬሚካል ኣሎ፣ ንጨጉርኻ ደልግሰልካ ድዩ ደርግፈልካ። ሕጂ ናቹራል ፕሮዳክትስ ክትጥቀም ብዙሕ እየ ዝደፍኦም ኣብ ዩቱብ፣ ኣብ ኢንስታግራም። ንምንታይ ኸዓ ጨጉርና ኸዓ እሱ መልክዕኻ ኣለዎ። ጨጉርኻ ጽቡቅ ተኾይኑ እኮ መልክዕ ኣለካ እዩ እዮም ዝብሉ። ስለዚ ኣብኡ ኸዓ ይደፍኦም እየ፣ ቴክ ኬር ክትገብሮ ነቲ ጨጉርኻ፣ ቅብኣት ድዩ መስተለ ቅብኣት ትገብረሉ፣ ኮንዲሽን ትገብረሉ ይብል። ብዙሕ እዋን ግን ኣብዚ ግዜ እዚ፣ እዚ ናይ ሰብ ዝመስል ጸጉሪ ርእሲ እዩ ዳርጋ ኩሉ ዘዘውትር ዘሎ። ናቱ ሳዕቤን ከ ኣሎ? እወ፣ ሳዕቤን ኣሎ። ከመይ ክኸውን ኣሎ ኣጠቓቕማ? እቲ ናትካ ብናትካ ዘይትሕበነሉ ምኽንያት እንታይ እዩ? ብዙሕ ሰብ ኣሎ ከምዚ ጨጉሮም ይረግፍ or ዝኾነ ሕማም ይረኽቡ ገለ ኣሎ፣ ከምዚ ካንሰር ገለ። ኣሎ ኻ ሰብ ዘይሓሙ፣ just ደስ ይብለኒ ክገብራ፣ human hair ገለ ክገብራ ደልያ። ኩሉ ግዜ እንታይ ሽሙ ኮነን፣ ጨጉሪ የብለን ኮይነን ዝገብራ። ሕጂ ኣነ ከምዚ ሕብሪ ገለ ኬሚካልስ ክገብረሉ ኣይፈቱን እየ ጨጉረይ። ስለዚ ቀይሕ ክገብሮ ተደለ ጨጉረይ or ብጫ ገለ ክገብሮ ተደለ፣ ባርኮድ እዩ or human hair ገዚአ እየ ዝገብሮ። ንምንታይ? ንጨጉረይ ክባለሾ ደሊነ ኮይነ ከምኡ ዝገብሮ። ግን ኣለዋ ኻ ሰባት just ጨጉሪ የብለን ኮይነን ደስ ክብለን፣ like more beautiful feel ክገብራ ዝገብርኦ ኻ ኣለዋ። እቲ ሳዕቤን ኳ ብዙሕ ሳዕቤን የብሉን። ግን እቲ ሳዕቤኑ፣ እቲ ትገዝኦ፣ ካበይ ትገዝኦ፣ መን እዩ ዝሸጠልካ ዘሎ፣ ጥዑይ ጨጉሪ ድዩ? ኣለዉ ብዙሕ ሰብ ናይ ጨጉሪ ናይ ዝሞተ ሰብ ይጥቀሙ እዮም። ሕጂ እሱ ኣይፈለጥካ እንተጌርካዮ፣ ደይኣጠብካ እንተጌርካዮ፣ እዋ ሳዕቤን ይመፀካ እዩ ኣብቲ ስካልፕካ። ብሓፈሻ ዜማ ክንብል እንከሎና ብዛዕባ ድምፂ ወይ ኣብ ድምፂ ዘሎ መቕረት ክብሪ፣ ኣብ ድምፂ ዘሎ ልምዓት ዝገልፅ ስለ ዝኾነ፣ ንኹሉ ሰብ ጥራሕ ዘይኮነስ ንምሉእ ፍጥረት እንስሳ ከይተረፈ እውን ዝትንክፍ እዩ። ብፍላይ ኣብ ናይ ድምፂ ክበሃል እንከሎ ዝተፈላለየ ዓይነት ክንዛረብ ንኽእል። እቶም ክልተ ክንብሎም ንኽእል። ሓደ ንሕና ገና ዘይርዳእና ኣብ እንስሳ ወይ ከዓ ኣብ ብቑሊ ኣብ ዝኾነ ይኹን ኣቕሓ ግዑዝ ነገር እውን ዘለዎ ድምፂ ንክንገልፆም ኣሸጋሪ እዩ፣ ቋንቋኦም ስለ ዘይንፈልጥ። ኣባና ግን ነቲ ድምፂ ዝነበረ ሓደ ከም ድምፂ ገርና ስምዒትና ንገልፆ ኣሎ፣ ሓደ ከዓ ነቲ ድምፂ ከም ቃላት ኮይኑ ወይ ከም ፊደል መቕርሒ ኮይኑ ዝመፅእ ዘሎ ከዓ ንሕና ንርድኦ ባዕልና ዘተሓሓዝናዮ ዝመሃዝናዮ ስለ ዝኾነ ኣብ ዜማ ወይ ኣብ ድምፂ ዘሎ መቐረት ክቡርን ሰፊሕን ክሳዕ ሕጂ እውን ዘይተሃንደሰ ከም ዘሎ ኮይኑ እዩ ዝርድኣኒ። እዚ ድምፂ ዝተፈላለየ መልክዕ ሒዙ ስለ ዘሎ ብፍላይ ናብ ሙዚቃ ክንኣቱ ከለና ሓደ ስርዓት ሒዙ ይርከብ። ስርዓት ሒዙ ዝበሃል እቶም ለባማት፣ እቶም ሊቃውንቲ ዝሰርሕዎ ማለትና ኣይኮነን። እንታይ ደኣ ካብቲ ህዝቢ ዝመፀ ናይ ኣዘራርባ፣ ዝተፈላለየ ኣዘራርባ፣ ናይ ሓርቆት ኣሎ፣ ናይ ሓዘን ኣሎ፣ ናይ ዓወት ኣሎ፣ ናይ ልምዓት ኣሎ። ነዚኣቶም መርሚሮም እምበኣረይ ንሕና ወፃፅኣ ድምፂ ንከምዚን ከምዚን እንገልፆም ዕላማ ትርጉም ዘለዎ ንክኸውን ሓደ ሓደ መዐቀኒ ሜዥርመንት ገይሮም እዚ ከም ዝመሰለ ምውሳእ ናይ ሓጎስ ኣለዎ፣ እዚ ከምዚ ከዓ ናይ ሓዘን ኣለዎ ኢሎም ሓደ ሓደ ብናይ ማትስ ኣወፃፅ ማለት ኣቆፃፅራ ወይ ብናይ ፊዚክስ ኣቆፃፅራ ዝነግሩና ሓበሬታ እዩ። ስለዚ ድምፂ ሓደ ዘይውዳእ፣ ደረት ዘይብሉ መሬት ከም ምዃኑ ንምግላፅ ሓደ ካብቲ ንሙዚቃ ንጥቀመሉ እንከለና ከዓ ናይ ብሓቂ ስምዒትና ክንገልፀሉ መወዳእታ ሓጎስናን ሓዘንናን ምፅንናዕናን እንረኽበሉ ሓደ ካብቲ ሃብቲ ምዃኑ ፀጋ ናይ ቃና፣ ፀጋ ናይ ዜማ። ምስታ መፅሓፍ ሓደ ነገር ሲ ተመሳሳሊ ነገር ክገብር ኣለኒ፣ ክፅሕፍ ኣለኒ። ኣብዚ ኣኼባ ክሳተፍ እንተ ደኣ ኮይነ ማለት እዩ። ሃንደበት እዮም ሓቲቶምኒ እምበር ግጥሚ ከቕርብ ኢለ ከማን ኣይሓሰብኩን ነይረ ዝሓለፈ ዋዕላ። ሕጂ ፍሉይ ነገርስ ክገብር ኣለኒ። ካብቲ ናይ ግዜ ጥንቲ ጀሚረ ክሳብ ሕጂ ዘለናዮ ግዜ ድዩ ክሳብ ናይ ግዜ ናጽነት ሓደ ግጥምስ ፍሉይ ኢለስ ክጽሕፍ ኣለኒ፣ ከቕርብ ኣለኒ ኢለ ጽሒፈያ። ነታ መንነተይሲ ብጽሕዋ። መንነተይስ ክትፈልጡ ኣለኩም። መንነት መን ምዃና። መንነት ማለት ኤርትራውነት ማለት እዩ። ሕጂ እቲ ኤርትራውነት ዝበሃል እንታይ ምዃኑ ወይ መን ምዃኑ ክፈልጥ ኣለዎ ኢለ በቲያ ደላትኒ ዓቕመይ እየ ግጥሚ ኣቕሪበ እምበር ከምዚ ፍሉይ ክስታይ ኣይ ሕራይ፣ ኤርትራዊ መንነት ክትብሊ ከለኻ ከ እንታይ ማለት እዩ? ኤርትራዊ መንነት ደኣ እሞ መግለጺ እውን ኣይትረኽበሉን ኢኻ። ኤርትራዊ መንነት ኩሉ እዩ። ኤርትራዊ ክትብል ከለኻስ ጻዕረኛ፣ ኤርትራዊ ክትብል ከለኻ ሓርበኛ፣ ተጋዳላይ፣ ተስፋ ደይቆርጽ ህዝቢ። ኤርትራዊ መንነት ኩሉ እዩ። ብዓብዩስ ፍቕሪ፣ ማሕበራዊ ፍቕሪ ማለት እዩ፣ ወይ ከዓ ማሕበራዊ ህይወት እዩ እቲ ኤርትራዊ መንነት። ትዝክርዮ ዶ ገለ ካብቲ ትሕዝቶታት ግጥምታታ ሕጂ? ካብቲ ዝሓለፈ ዓመታት ኣይዝክርን እየ። ካብ 2009 ኣትሒዘ ክሳብ ሕጂ ማለት እዩ። ግን እዚኣ ናይ መወዳእታ ብጽሖም መንነተይ ምናልባት ሓደ ፋላት እስከ በል ክብል እስከ። እኽእል እየ። ብጽሕዎ መንነተይ። ብህግቲ መዳርግቲ ኣልቦ ደጋ ወይነ ደጋ ቆላ መሪጽካ ትነብሮ። ቀይሕ ባሕሪ ኣሎ። ብጽሕዎ መንነተይ። ብህግቲ መዳርግቲ ኣልቦ ደጋ ወይነ ደጋ ቆላ መሪጽካ ትነብሮ። ቀይሕ ባሕሪ ኣሎ ግርማ ዘልበሶ ብቐሊ ምብራቓዊ ቦታኣ ኩሉ ዝሃርፎ። መንነት ኣሎ ብቐንዱ ንዓለም ብምስጢር ዘራጉዶ። ኣስላማይ ክሰናይ ንእሽቶ ዓቢ ኣብ ሓደ ማኣዲ ዝወራረስ ባህሊ። ናራቢ ኣያ ትብል። ኣራይ፣ ሕጂ ኣብዚ ነዚ ግጥሚ እዚ ንኽትሰርዒ ዝሓገዘኪ ሓበሬታ፣ ሓሳብ ወይ ከዓ ዝደረኸኪ ምኽንያት ከ እንታይ እዩ? ኣብቲ ኣጋጣሚ። ዝበዝሐ ግዜ ሲ ግጥሚ ዝኾነ ኤርትራዊ መንእሰይ ክጽሕፍ ከሎ ሃገራዊ ግጥሚ፣ ዝበዝሐ ግዜ ታሪኻዊ ግጥሚ ኣይኮነን። ብዛዕባ ሃገራዊ ወይ ገድሊ ወይ ዘለናዮ ግዜ ማለት እዩ። ካብ 91 ወይ ከዓ ካብ 70ታት ወይ ካብ 80ታት ማለት እዩ። ሕጂ እቲ ታሪኽ ሲ ብግጥሚ እውን ክፍለጥ ኣለዎ። ካበይ ተበጊስና፣ ኣበይ ኣለና፣ ናበይ ከ ንኸይድ ኣለና ማለት እዩ። ዋላ ሓንቲ ኣይነበረን። ካብ ሙሉእ ስድራ ቤትና ከምኡ ዝምባለ ዝነበሮ የለን ማለት እዩ። እዚ ባዕሉ ዝመፀ እዩ። ምናልባት ግን ኣነ ካብ ብቆልዓ እንከለኹ ጨፈራ እየ ጭፍር ነይረ። ሕጂ ዝሪእኽዎ ነገር ከዓ ምሰጥ፣ ከምዚ ማሰ ክብሉ ከለዉ እውን ምሰጥ ነይረ። ሕጂ ብጨፈራ እየ ጀሚረዮ። ትዝክራ እታ ናይ መጀመርያ ጭፈራ? እዋ፣ ኣብ ብዙሕ እንዳ መርዓውቲ ኢና ንጭፍር ነርና። ብጉብዝ ምሰልኩ እውን ኣብ ዓርኪ ሕልፎት ገለ። ሕጂ ነናይ ከባቢኡ እቲ ዜማታት ፈላለ ኸውን እንድዩ። ሕጂ ንሕና ኣብኡ ዚሞ ዝነበርና ስዮማይ፣ ሓሸው ገዳ ኢለ፣ ኣቤት፣ ኣቤት፣ ገለ ከምዚ እንዳበልና ኢና ንጭፍር ነርና። ሕጂ ንእሽተይ ካብኡ ወስ ከብለልካ፣ ስዮማይ፣ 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 እዋይ ስዮማይ። ወርሒ ወፀት ጎቦ ተተርኢሳ፣ ስዮማይ፣ ንጨፈራ ጣቒት እያ ፈውሳ፣ እዋይ ስዮማይ። ነዋሕ ክሳድ ዓንዲ ናይ ወገፈ፣ ስዮማይ፣ ዓይንኺ ዶ ስንኺ ሃሪፈ፣ ስዮማይ። ኣይ ነገር ንኡሽተይ ተወሊፈ፣ እዋይ ስዮማይ። ከምዚ እንዳበልና ኢና ንጭፍር ነርና ጽቡቕ። ማለት እዩ። ኣብ መንጎ ሕጂ ኣብ ጨፈራን እወ። ኣብ ስዮማይን ዘሎ ፍልልይ እንታይ እዩ? ሕጂ እቲ ኣቀራርባ እውን ይፈላለ እዩ። እወ። ገሊኦም ተሲኦም ካልኦት ኮፍ ኢሎም ኣሎ እቲ ኣቀራርባ። ገሊኦም ብክቢ ዜሮም እቲ መርሓ ከዓ ማእኸል ዝኾነሉ ኣሎ። እወ። ገሊኦም እውን ብሓባር እናዘለሉ ዝገብርዎ ነገራት ኣሎ። እስከ በቲ እዋን እቲ በቲ ግዜ ቁልዕነትካ እዚ ከምዚ ዝኣመሰለ ኣገባባት ስለምንታይን ብኸመይን እዩ ዝምረጽ? ኣብ እንዳ መርዓውቲ እኳ ኮፍ ኢሎም የጣቕዑልካ፣ ስኻ ትጭፍር ማለት እዩ። ኣብ ሕልፎት ግን ጓይላ ትጽውት ሓዲርካ ኣብቲ ኣጋ ምጉሑ ጓይላ ክደክም ከሎ ጨፈራ ትጅምር። ሕጂ ተቐበልቲ ኣለዉኻ፣ ጣቕዒት ኣዝዩ ርሱን ዝኾነ ጣቕዒት ኣለዎ። ምሳኻ እንዳ ዝበለሉ እዮም ዝቕበሉኻ ማለት እዩ። ሕጂ ብኸምዚ ከዓ ነቲ ጓይላ ወይ ነቲ ዝነበረ ሃዋህው ፉሕፉሕ ተብሎ መሊስካ ማለት እዩ። ቋንቋ ክንብል ከለና ሓደ ካብቲ መራኸቢ ወይ ድማ ኮሚኒኬሽን ወይ ድማ ክንራኸብ ንኽእል፣ ብኸመይ ክራኸበና ዝኽእል ሓደ መሳርሒ እዩ ቋንቋ ኢለ ኣምን። ግን ንቋንቋ ክገልጾ እንድሕር ኮይነ ልክዕ ከም ኣይስበርግ፣ ላዕለዋይ ኣይስበርግን ታሕተዋይ ኣይስበርግ ኢለ ገልጾ ደሊ። ቋንቋ ሓደ ካብቶም ላዕለዎት ማለት ክንሪኦም ንኽእል፣ ልክዕ ሓደ ናይ ክፋል ናይ ኣብ ውሽጢ ባህልን ሕብረተሰብን ዘሎ ንሓደ ሕብረተሰብ መግለፂ ዝኸውን ሓደ ካብኡ ማለት እዩ፣ ቋንቋ እዩ። ካልእ ድማ ኣከዳድና፣ ኣመጋግባ፣ ሳዕስዒት፣ ዝተፈላለዩ ነገራት ኣሎ ኣብ ውሽጢ ባህሊ ማለት እዩ። ስለዚ ካብተን ትሕዝቶታት ባህሊ ሓንቲ ቋንቋ ኢልና ንሰምያ፣ ንሳ ድማ መራኸቢት እያ። ግን ብናተይ ኣገላልፃ ልክዕ እቲ ላዕለዋይ ኣይስበርግ ትሕዝቶ ናይቲ ላዕለዋይ ኢለ ይኣምን ማለት እዩ። እቲ ትሕዝቶ ላዕለዋይ ክብል ከለኹ ልክዕ ከም ኣከዳድና ከምኡ ድማ ቋንቋ ኣብቲ ላዕለዋይ ክፋል ኢና ንረኽቦ። ኣብቲ ውሽጢ ኣይስበርግ ወይ ድማ ጎቦ ናይ በረድ ክንርኢ እንከለና እቲ ላዕለዋይ በረድ እንታይ ይመስል ክንብል ከለና ዝረአ፣ ዝድህሰስ፣ ዝስማዕ ክኸውን እንከሎ ሓደ ካብኡ ድማ ካብቲ ክንድህስሶን ክንሰምዖን ክንሪኦን ንኽእል ቋንቋ እዩ ኢለ ይኣምን። ስለዚ ቋንቋ ብኸመይ ንምንታይ ኣድለየ ንዝብል ስፍሕ ዝበለ ገልጾ ኢና፣ ግን ንዓይ መግለጺ እዚ ማለት እዩ። እወ፣ ምኽንያቱ ኢደ ጥበብሲ ብዙሕ ብልሓት ዘለዎ ጉዳይ እዩ። ተበግሶ ክህልወካ ኣለዎ፣ ናትካ ተበግሶ ክህልዎ ኣሎ። ካልኣይ ነገር ከዓኒ ዋላ እንዳሓለፍካ ከማን መስተውዓሊ ክትከውን ኣለካ። መስተውዓሊ እንድሕር ኮንካ ዝኾነ ነገር ኣይትስሕትን ኢኻ። ስለዚ እቲ ስነ ጥበብ ገዛ ርእሱ ባዕሉ ምስ ጀመርካዮሲ እንድሕር ሓንሳብ ይምቅረካ እዩ። እንዳቐጸለ እንዳቐጸለ ሎሚ ጽባሕ ካብ ጽባሕ ድሕሪ ጽባሕ እንዳበልካ ከመይ ገይረ ስፍሖ እንዳበልካ ናብ ገፊሕ ተኣሽሙ ኢኻ ትኣቱ። ስለዚ ሲ ኣነ ዓቢ ጽልዋ ተኣሽሙ ኣለዎ እየ ዝብል ንዕኡ። ከም ስነ ጥበብ ንኽንርድኦ ኸ እንታይ እንታይ ክንፈልጥ ይግብኣና? ምናልባት ሕጂ ነብሲ ወከፍ ተማሃራይ ቀደም መምሃራኑ ኢደ ጥበባዊ ስራሕ ንኸዳሉ ናይ ሪክያሞን ናይ ካልእን የበግስኦ ነይረን። ነዚ ዓውዲ እዚ ንኽትፈልጥ ግን እንታይ እንታይ ኢኻ ክትፈልጥ ዝግብኣካ መጀመርያ? ቀዳምነት ቀዳመይቲ ትዕግስቲ እያ ዘድልየካ። ዓቃል ክትከውን ኣለካ፣ ትዕግስቲ ክህልወካ ኣለዎ፣ መስተውዓሊ ክትከውን ኣለካ። ክትንዕቕ ከዓ ይብልካን። ክላእ ንእሽተይ ጀሚርካ እውን ዓቕልኻ ስለ እንድሕር ትጸብብ ኮይንካ ኣብ መፈጸምቱ እውን ኣይተብጽሖን ኢኻ። ስለዚ እዚ ሒዝካ እንድሕር ተበጊስካ ነቲ ዝነበረካ ድርኺት እንዳቐጸለ እንዳቐጸለ ምስ ከደ ኣብ መጨረሻ እውን ኣብ ገፊሕ ኣብ ማስ ሚድያ ናይ ታሽሙ ናይ ኢንተርነት ገለ ኣቲኻ ሓንጎልካ ተስፍሓሉ ሚድያታት ከማን ባዕልኻ ይስሕበካ እዩ፣ እንዳስሓበካ እዩ ዝኸይድ። ስለዚ ሕጂ እንታይ ክትገብር ኣለካ? መጀመርያ ዓቕሊ ክህልወካ ኣለዎ። ካልኣይ ነገር ተበግሶ ክህልወካ ኣለዎ። እዚአን እንድሕር ኣለዋ ኣብ ዝኾነ ዘእግመካ ነገር ወላ ሓንቲ የላን። ኣደነት ዓቢ ትርጉም ዘለዎ እዩ። ንዓይ ጥራይ ዘይኮነ ንነብሲ ወከፍ ኣደ እንተትሕተት እውን ኣደ ማለት ኣዝዩ ረዚን ትርጉም ዘለዎ፣ ንውልቀ ሰብ ጥራሕ ዘይኮነስ ንምሉእ ሕብረተሰብ ዝምልከት ኣምር እዩ። ኣብዚ ናይ ትምህርቲ ሚኒስትሪ ሓደ ግዜ ክዛወር ምስ ከድኩ፣ ነደ ምምሃር ንሕብረተሰብ ምምሃር ማለት እዩ ትብል ጥቕሲ ትዝከረኒ። ስለዚ ኣደ ክንብል ከለና ከም ሓደ ተራ ዝኾነ ስራሕ ወይ ብትዕድልቲ ጥራሕ ዝመጸ ዘይኮነስ ከም ሞያ እውን ከተጥርዮ ዘለካ ሓደ ስራሕ እዩ። ረዚን ሓላፍነት ዘሰክመካ ስራሕ እዩ። ምኽንያቱ ንስኻ ንገዛእ ርእስኻ ንነብስኻ ሃኒጽካ ኢኻ ነቲ ሕብረተሰብ ድማ ሙሉእ ዜጋ ተበርክተሉ ዘለኻ። ነዚ ንኽትገብር ነቲ ውላድካ ብፍቕሪ ክትሕብሕቦ ኣለካ፣ ጥዕንኡ ክትዕቅበሉ ኣለካ፣ ኣእምሮኡ ክትሃንጸሉ ኣለካ፣ ኣካላዊ ህንጸት ከተበርክተሉ ኣለካ። ነዚ ኩሉ ከተማልእ እንተኾንካ ግን ኣደ መጀመርያ ንገዛእ ነብሳ ክትሃንጽ ኣለዋ። ቀፂልና፣ ከም ንርድኦ ኣብዚ ግዜ እዚ ቴክኖሎጂ ዝዓብለለሉ ግዜ ኢና ዘለና ማለት እዩ። ኣብ ዝኾነ እጃሙ ዘበርክተሉ ዘሎ ግዜ ኢና በፂሕና ማለት እዩ። ብመንፅሩ ከዓ ዋላ ኣብቲ ቴክኖሎጂ ዝዓበየሉ ግዜ ዋላ ኣብቲ ስነ ጥበብ እውን ዓቢ ተራ ኣለዎ። ነቲ ስነ ጥበባዊ፣ ከም ስነ ጥበባዊ ነቲ ስራሓቱ ንኸፋልጠሉ ዋላ ይኹን ዋላ ነቲ ስራሓቱ ብዲጂታላዊ መንገዲ ንክቐርፆ ወይ ከዓ ሪከርድ ንክገብሮ ሓጋዝነት ኣለዎ። ብዘይቡ እውን ንባዕሉ እውን ሓደ ካብቲ ክፋል ናይ ቪዥዋል ኣርት ንብሎ እዩ። ንኣብነት እወ፣ እንድሕር ግራፊክ ኣርት እንድሕር ተዘራሪብናሉስ ንባዕሉ እውን ሓደ ክፋል ናይ ቪዥዋል ኣርት ንብሎ ቦታ እዩ ማለት እዩ። ስለዚ ዓቢ ተራ ኣለዎ፣ ዓቢ ተራ ኣለዎ። ንኣብነት ኣርት ሓደ ካብቲ ዓቢ ተራኡ ናቱ ናይ ምውዕዋዕ ወይ ከዓ ነቲ ሕብረተሰብ ናይ ቀልቢ ናይ ምስሓብ ሓይሊ ኣለዎ ማለት እዩ። ስለዚ እንድሕር ሓደ ቴክኖሎጂ ተራ ኣለዎ እንድሕር ንብል ኣለና ኣብ ስነ ጥበባዊ ወይ ካብቲ ሕብረተሰብ፣ እቲ ስነ ጥበብ ምስ ዲጂታል ኣርት እንድሕር ወይ ከዓ ምስ ግራፊክ ኣርት እንድሕር ፀንቢርና ሰሪሕናዮ፣ እቲ ሕብረተሰብ ብዝሰፍሐ ነቲ ትደልዮ ነገር ናይ ምስሓብ ወይ ከዓ ናይ ቀልቡ ናይ ምዕዛብ ተኽእሎ ኣለዎ ማለት እዩ። ንኣብነት ሕጂ ንኣብነት ኣድቨርታይዝመንት ክንገብር ደሊና። ኣድቨርታይዝመንት ክንገብር ከለና መብዛሕትኡ ግዜ ኣብዚ ግዜ እዚ ብሞባይል ዘይብሉ ሰብ የለን። ስለዚ ስእሊ ሰዲድካ ኣይኮንካን መፂኻ ረእዮ ወይ ከዓ ከምዚ ዓይነት ብራንድ ኣሎና ኢልና ነወዓውዓሉ። ሓደ እቲ ዲጂታል ኣርት ምስ ስነ ጥበብ ተሓዊሱ እንድሕር ተሰሪሕሉ ነቲ ንደልዮ ነገራት ወይ ከዓ ናብቲ ንደልዮ ሕብረተሰብ ቀልጢፍና ክንኣቱ ንኽእል ኢና፣ ይሕግዘና እዩ ማለት እዩ። ስነ ጥበብ ኣድማሳዊ እዩ። ስነ ጥበብ መወዳድርቲ ይብሉን። ስነ ጥበብ ህይወት እዩ። ብሓፂሩ በቲ ናተይ ርድኢት ካብ ዝሓለፍክዎ ተመክሮ ካብ ንኡሰይ ስጋብ ሕጂ ደስ ዘብል ነገር እንተሎ ኣብ ስነ ጥበብ ምንጣፈይ ይሕጉሰኒ፣ ዕድለኛ ስለ ዝኾንኩ። ስነ ጥበብ ብኩሉ መዳያት ክትሪኦ ትኽእል ኢኻ። ብመንፅር ካብ ምሕንፃፃት ድሮዊንግ ዝበሃል ወይ ስእሊ፣ ካብኡ ሓሊፍካ ናብ ሕብሪ ምልካይ ቅብኣታት፣ ካብኡ ሓሊፍካ ብምስማዕን እንዳልሓምካ እንዳለጋግብካን ካልእ ሜድያታት ሰፖርት እናወሰኽካን፣ ካብኡ ሓሊፍካ ኣብ ዝኸበረ ስነ ፅሑፍ፣ ስነ ፅሑፍ ንኩሉ ቃል ፊደል ስለ ዝኾነት፣ ዓብዪ እንዶ ኣሎ፣ ዓብዪ ኣስተዋፅኦ ኣብ ደቂ ሰባት ኣሎ። ዝተምሃረ ዕድለኛ እዩ ከንብብን ንኩሉ መዳያት ከዓ፣ ኣብ ስነ ጥበብ ጥራይ ዘይኮነ ኣብ ሳይንሳዊ፣ ንገዛ ርእሱ ጥበብ ሳይንስ እንድዩ፣ ኣብ ሙሉእ ሓፈሻታት ከንብብን ክቐስምን ክፈልጥን ክምሃርን ነብሱ ኣኽእሎ ኣሎ። እቲ ዘሐጉሰኒ፣ ስነ ጥበብ ብሃውሪ ከም ብፁእ ኮይነ እየ ኣትዮ። እንዳስተማቐርክዎ ግን ኣብ እዚ ሕጂ ዕድመ በፂሐ ዘለኹ ክገብሮ ዝግባእኒ ዝነበረ እውን ተመሊሰ ክሪኦ ብሸለልታ ዝሓለፍክዎ ሕጂ ብሸለልታ ኣይሓልፎን፣ ክሰርሓሉን ክነጥፈሉን ኣብ ህዝቢ ክዝርግሖን እሞ ከስተማቕሮ ከምቲ ኣነ ዘስተማቕሮ ዘለኹ ውሽጣ ስነ ጥበብ ብሓቂ ህያው እዩ፣ ሰማያዊ እዩ ክብሎ እኽእል። መጀመርያ ነዚ ዝተዋህበኒ ዕድል ንሚኒስትሪ ዜና ብፍላይ ከዓ ንመደብ ጥበባት ብልቢ የመስግን። ቀፂለ እቲ ንደርፊ ኢሉ ዝስራሕ እንድዩ ኢንስትሩመንታል ተቕርቦ። እቲ ፍሉይነቱ እቲ ትሕዝቶ ወይ ከዓ ግጥሚ ኣሰንዩ ዝኸይድ እዩ። እቲ ኢንስትሩመንታል ንብሎ ኸዓ ጀስት ብመሳርሒ ሙዚቃ ጥራይ ትፃወቶ ብምዃኑ እዩ እቲ ፍሉይነቱ። ኣብዚ ሰብ ገለ ነቲ ሙዚቃዊ ዕምቀት ጥራይ ዘስተማቕር ኣሎ፣ ገለ ነቲ ትሕዝቶ ናይቲ ግጥሚ ዘስተማቕር ኣሎ፣ ገለ ከዓ ክልቲኡ ዋሂዱ ናይ ምስትምቓር ባህ ዝብሎ ሰብ እያ ዝብሎ ሰብ ኣሎ። ስለዚ እዚ ከዓ ፍሉይነቱ እቲ ኢንስትሩመንታል ሚውዚክ ኣብ ዝተፈላለየ ንኣብነት ፍቕራዊ ክኸውን ይኽእል፣ ሃገራዊ ክኸውን ይኽእል፣ ካልእ ዝተፈላለየ ነገራት ብድራማ ወይ ብፍሊም መልክዕ ክስራሕ ከሎ፣ ነቲ ትሕዝቶ ብዘየህስስ ግን ብግብሪ ክገልጽ ከሎ ኸኣ ከም ባክግራውንድ ኮይኑ ኸኣ የገልግል። ቋንቋ እንተዘይህሉ ሰባት ክራኸቡ ኣይምኸኣሉን። እቲ ኣነ ንኣብነት ሕጂ ኣብ ውሽጠይ ዝርድኣንን ዝስምዓንን ዝሓስቦን ንኻልእ ንዚ ከማኻ ክገልጽ ኣይምኸኣልኩን። ንስኻ እውን ከምኡ። ስለዚ ሕብረት ዝፈጥር፣ ሓድነት ዝፈጥር፣ ሓሳብ ምልውዋጥ ዝፈጥር፣ ስለዚ ካብ ነፍሲ ወከፍ ካብቲ ኣነ ዝብል ዓለም ወጺኡ ምስቲ ንስኻ ወይ ንስኻትኩም ዝብሎ ወገን ተዋሲኡ ኣብ ድሓር ናብ ኩሎም ንሕና ዝብል ሓደ ኣምር ንክፈጥሩ ዘኽእሎም ስለ ዝኾነ ቋንቋ ናይ ኩሉ መኽፈቲ እዩ፣ ናይ ኩሉ ኣፈቤት ኢና ክንብሎ እንኽእል። ስለዚ እቲ ቋንቋ ዝተፈላለየ ክኾን ይኽእል። ምልክታዊ ቋንቋ ኣሎ፣ ሰዋስዋዊ ቋንቋ ኣሎ። ስለዚ ግን ከም መራኸቢ፣ ከም ንክልተ ዓለም ዘራኽብ፣ ንክልተ ኣካል ዘራኽብ፣ ንክልቲኦም ዘወሃህድ ኢና ክንብሎ ንኽእል። ሓመድ ተኩሱ ዘይስሕት፣ ብረት ሃሪምዎ ወይ ጥይት ሃሪምዎ ከምዚ ኣብ ክዳኑ ኮረር ኢሉ ዝወድቕ፣ ከም ኣዕዋፍ ኣብ ሰማይ፣ ብሰማይ ዘንፋፍፍ ካብ ሓደ ቦታ ናብ ሓደ ቦታ ወይ ካብ ሓደ ጠረር ናብ ሓደ ጠረር ዝዘልል፣ እዚታት ብዙሕ ብዛዕባኡ ይዝረብ ነይሩ። ሕጂ እቶም መንእሰያት እቲ ዘረባ ክንሰምዕ ከለና ብኡ ክንጽሎ ግድን እዩ ነይሩ። ኦኬ። እቶም ዓበይትና ብዛዕባ ሓመድ ክዛረቡ ከለዉ፣ ከድንቕዎ ከለዉ፣ ንሕና ኸዓ እቲ ንሳቶም ዝብልዎ ክንደግምን ክንጽሎን ኣዚና ክንሰሓብን ክኢልና። እዚ ጦብላሕታ እዚ ምሳይ ስለ ዝዓበየ፣ ነዛ መጽሓፍ እዚኣ ክጽሕፍ ዝተደረኩ።